እዛ ሒዝክን ኣደለኽን ማማ። እሞ ዳ ሒዘ እንደ ዘለኹ እሳ። እዋ፣ ኣነ ዳ ክዓርቀኩም ዋጋ ከጉድለልክን ኢለ እኮ። እ? ቁሩብ ክብር ኢለን እየ ዘለዋ እሞ። ኣለዎስ ብፍርቂ ጎዲለን ይራኽበና። ነታ ኣጣል? ኩልኹም ትኸስሩ። ነታ ኣጣል? እዋ፣ ነተን። ዋላ 500 ዶ ይኾና? ብእውነት? እዋ። እዋ። ጽቡቕ ኣጋጣሚ፣ ክልቲኤን ዶ ብ580 ተሰማሚዐን እዮም ዘለዉ። እዋ፣ እንኳዕ ተሰማማዕኹም። ጽቡቕ ኣሎ። ቢዚ ኣለና። ስለዚ ኣነ ንዓን ከነኪና ሕራይ ክመርጽ። ሰላምታና ተቐበሉ። ኣብ ርሑቕን ቀረባን ኣብ ውሽጥን ወጻእን ብምዃን ንኤርትራ ሜድያ ኔትወርክ ትከታተሉ ዘለኹም ዝኸበርኩም ተዓዘብቲ፣ ብምኽንያት እዚ ክቡር በዓል ድምቀት ደቂ ኣንስትዮ ኣብ ኣውደ ዓመት ዝብል ትሕዝቶ እዩ ክኸውን ናይ ሎሚ ወግዒ ዕላልና። ከምዚ ትርእይኒ ዘለኹም እዛ ቡነይ ቆልየ እየ፣ ኣጋይሸይ ከኣ ቡነይ ንምስታይ ተዋዲደን እየን ዘለዋ። ደንጊኽና እኳ። ደንጊኽና። ዝኾነ ቁርሲ ሒዝኩም ቁርሲ እኳ ኣቲና ከይተረደአና ከማን ብምሒር ምድንጓይ። ቅድሚ ቡን ቁርሲ ቡን ንእሽተይ ጽምም በላኒ። እዋ። እዚኣ ቁርሲ ቡን፣ ቅድሚ ቁርሲ ቡን ኣስተውዒልክና ትፈልጣ ዲኽን? ቡን ከይተገብረ ድኾነ ኣይብላዕን። ካበይ ዝመጸት ባህሊ እያ ባረዳእና እዚኣ? እወይ። ናይ ብሓቂ ዮና፣ ዮና፣ ንኹም እየ ዝሓዘና። ናይ ብሓቂ ሲ ኪሪዮሲቲ ይሕዘኒ እዩ። ዋላ ዕምባባ ክትትንክፍ ሲ፣ ዋላ ቆልዓ እኮ እዩ ዝግናሕ። ግደፍ ቆልዓ ሲ ጌጋ እዩ ዝበሃል። ኣነ እዚኣ ትሪክ ናይ ኣዴታትና ኮይና ትስምዓኒ እያ። እቲ ቡን፣ ቁርሲ ቡን ንኸይሽደደካ፣ ዕምባባ ሕጂ ደስ ዝብለካ እዩ ምስ ተዓንበበ። ንቕምጽ ኢና ነብላ ቅድሚ ኣወል። እዚ ኣይጸንሕን እዩ፣ ብፍላይ ኣብ እንዳ ቆልዑ ገለ። እዋ። ሕጂ እታ ቡን፣ በረኸት ደይብላ ቡን ከይተስቲና ግደፉ እዩ። ብኸምኡ እዩ? ሲስተም ኣሎ። ሲስተም ኮይና ትስምዓና። ዝተረጋገጸ ነገርስ የለን። ዝተረጋገጸ ነገር የለን። ዋ፣ ዝፈልጡ ተኾይኖም ኸዓ ተዓዘብትና። ኣለኩም እዩ። ዕምባባ ኣብ ኣወል ይቕርባ። ዋ። ደሓር ሽዑ እታ ካልኣይቲ ድስቲ ከዲነ እየ ዝጸንሕ። ካልኣይቲ ትመጽእ እያ። ማጓ ቡን ስለ ዘይፈቱ ኸዓ። እንታይ ቡን? እንታይ ቡን ኣይፈቱን እዩ? ማጓ ቡን። ከመይ ኣብ ማጓ ቡን ደኣ? ኣብ ቁርሲ ቡን ዝተጓዳደለ። ገለ ገለ ዘሎ። ማጓ ቁርሲ ቡን ዘይትብሊ እያ። በቃ። ማጓ ቁርሲ ቡን፣ ማጓ ቡን ምባልክ እኮ ዛንያ ኮይና። ገለ እውን ይበሃል እዩ። ዘኽታም ቡን፣ ገለ ዘኽታም ቡን ድሕሪ ቁርሲ ቡን ዘይብሉ። ተዋሂድዋ። ባህላዊ ቡን ብጣዕሚ እየ ዝፈቱ። ኣይ ከማይ። ብጣዕሚ እየ ዝፈትዋ ኣነ። ዘይብሩኽ በረካ ገድፍ ገለ ገለ ብላኻ፣ እዚኣ እውን ትሪክ ኢላ ግበላ ኽእል እየ። ሰለስተ በጺሕክ ኣለኺ ዘረባ። ሰለስተ ዘረባ በጺሕክ እንዲኺ። ነቲ ባህላታት እኮ። ኣኽሊል ኣንስታዊ ኸይካ ትገድፋ ምሽ? እሞ በረካ ስተ፣ በረካ ተዘይሰቲኻ። ጥዒምካ ግደፋ ከማን። እዋ። ጥዒምካ ክትገድፋ። ሕጂ ራይ እንዶ ቡን ክትውድእ ከለኺ ሳልሳይ በረካ፣ ቤት በረካ ቤት ሽሻይ ከይበልናስ ኣይንወጽን ኢና። ኣይንወጽን። ከምኡ ስለ ዝዓበኻ ኸዓ ዋላ ኣስማት ወረ ኣለዎ። ዋ። እወ፣ በረካ ምስ ሰተኻስ ደረጃ ናይ ወረጃ ትብል፣ ሓምሻይ መምጽእ ሽሻይ ትብል፣ ሻውዓይ ሻምናይ ትበጽሒ ትኾንክ ብስራሕ ምናልባት። ዋ፣ እዚኣስ ናይ ሕጂ ጀነሬሽን እያ እዚኣሲ። እሞ ንተኸታተልትና ዕዳጋታትና ከመይ ከም ዝጸንሐ እዋ። ናባኹም ሓጻር ቪድዮ ኣብ ዕዳጋታትና ዘወርወር ኢልና ዘዳለናዮ ኣሎ። ናብቲ መደብ ክትከታተሉ ብኽብሪ ንዕድመኩም። ሰላምታና ተቐበሉ ክቡራት ተኸታተልቲ ኤርትሪያ ሜድያ ኔትወርክ። ከምዚ ትርእዩና ዘለኹም ኣብ ከባቢ ዕዳጋ ኢና ንርከብ ዘለና። ሃዋህው ናይ ዕዳጋ ኸኣ መብዛሕትኦም ሸቃጦ ቁሩብ ክብር ኢሉ ከም ዘሎ እዮም ዝዛረቡ ዘለዉ። እንታይ እቲ ምኽንያት ኢልና ምስ ሓተትናዮም፣ ኩሉ ግዜ እንድሕር ጠሊ ናይ ክራማት ኣብ ጽቡቕ ሃዋህው እንድሕር ኣሎ፣ እኽልን ወርቅን ይሓስር፣ ከብቲ ኸኣ ወይ ከኣ ጠለ በጊዕ ከኣ ይኸብራ እየን። ምኽንያቱ እስኻ ከተፋርየን ስለ ትደሊ፣ እንድሕር ቁሩብ ስሕው ኢልካ ግን ክትሸጠን ስለ ትሓስብ ብብዝሒ ስለ ዝመጻ እየን ዝሓስር ይብሉና ኣለዉ። ንዝያዳ ሓበሬታ ናብኦም ከብለኩም እየ፣ ምሳይ ተኸታተሉ። ኣይ፣ ኣብዚኣ ኣሎ ሓደ ጠለ በጊዕ ድዩ ዋላ ከብቲ ድጽበ ዘሎ፣ ርሑስ ኣውደ ዓመት ይግበረልና። ሓቢሩ። መን ክብል እሞ ሽም? ዮሃንስ ኣብርሃም። ዮሃንስ፣ ሕራይ ኣቶ ዮሃንስ፣ ዕዳጋ ከመይ ኣሎ ሃዋህው? እኮ ደሓን እንደሎ። እወ። ካብቲ ክስታይ። ጠለ በጊዕ ከመይ ኣለዋ? ጠለ በጊዕ ደሓን እየን ዘለዋ። ኣብ ከብቲ ዶ ሓይሽ ዋጋ ዋላ ኣብተን ጠለ በጊዕ? ኣብተን ጠለ በጊዕ ቁሩብ ሓይሽ። ናይ ስጋ ናይ ኣውደ ዓመት ኮይኑ። እወ። ብዙሕ ሰብ ስለ ጠልበን። ሓራይ ዮሃንስ ሓወይ፣ ብምኽንያት በዓል ቅዱስ ዮሃንስ ናይ ዮሃና መልእኽቲ ተመሓላልፎ ተልዩ? ንሓይልታት ምክልኻል። ሓራይ። ዮሃና ኸዓ ንቤተሰብ ማለት እዩ። ሓራይ፣ የቐንየለይ። ጠለ በጊዕ ወይ ከዓ ከብቲ ሒዝና ምስ መጻና ምልስ ክንብለካ ኢና። ሓራይ፣ ብጣዕሚ እየ ደመስግን። Thank you። ከመይ ሓዲርኩም? ደሓን ዲና? ከመይ ጠና? ሓራይ፣ ሽም መን ክብል እሞ? መሓመድ እብራሂም። መሓመድ። እዘን ኣጣል ዶ ይሕሻ ዋላስ ኣየን ይሕሻ ኾና ካብዘን ኣባጊዕ? ንስኺ እንታይ ይሓይሸክ? ኣነ በጊዕ ይፈቱ ነይረ። ኣነ ኣጣል እፈቱ። ኣጣል ትፈቱ። ኣየኖት ከጥዕማ ኾና ኣብ ስጋ? ስጋ ባጋ ትጥዕም። በጊዕ ትጥዕም? እወ። ብዓይኒ ጥዕና ኸዓ ጤል ትምረጽ፣ ምሽ ሓቂ? እወ። እንታይ እዩ ብልጫ? ካብ በጊዕ እንታይ እዩ ብልጫ? እንታይ እዩ ዝፈልያ? ብልጫ ኣሎ፣ ኩሉ ብልጫ እዩ። እወ። ንሳ ናይ ኣብ መሬት ትበልዕ፣ እዚኣ ካብ ዕንጨይቲ ትበልዕ። ዝተፈላለየ ስለ ትበልዕ ድዩ? እወ። ኦ፣ ጽቡቕ። ክትገዝእ ከንስኻ። ኣነ ጤል፣ ሂበኪ። ካባኻ ጤል ክወስድ እየ ካብዚኣ። ጉደለለይ ግን ካብዚ ዘሎ። ካበይ እየን መፅየን እዚአን ሕጂ? እዚአን ካብ ኣፍዓበት። ኦ። ገልሀን ብእግረን። እወ። ብእግረን መፃ እየን? ብእግረን ስጋዕ ዶገል። እወ። ካብ ዶገል ዒናየን መኪና። ይደኽማኹም ደሞ ደሓን እየን? ይደኽማ ብሙትካ። እወ፣ ጽቡቕ ኣለዋ ግን ደሓን እየን ዘለዋ። ንገዝአን ኮላና ሕብረን በይኑ እዩ። እወ። ወመፅአን ኮላ ሕጂ ረኣየን ሕብረን በይኑ ኣሜን። እዚ ዲበላ ድዩ ዝበሃል? እወ። እሞ ብምኽንያት በዓል ቅዱስ ዮሃንስ ናይ ዮሃና መልእኽቲ ተመሓላልፎ እንድሕር ኣሎ? ሕና በስ ኢንሻኣላህ ዓመት ዓመት እወ። ብጥዕና ብሰላም ንጽናሕ ኢንሻኣላህ ንብል። ኣሜን፣ ኣሜን። ንሓልፎ ንብል ኩላትና። ንዓመታ እዚ እዋን እወ፣ ከዓ ንዓመታ። ብዝሓሰረ፣ ብዝቐለለ። ካብዚ ዘለዎስ ብፍርቂ ጎዲለን ይራኽበና። ነታ ኣጣል? ኩልኹም ትኸስሩ። ነታ ኣጣል? እወ፣ ነተን ዋላ 500 ዶ ይኾና? ብእውነት? እወ። እወ። ጥራይ ህዝቢ ድሕጎሰሉ ይኹን። ህዝቢ ድሕጎሰሉ። የቐንየለይ። ኣብሽር። ብጣዕሚ እየ ደመስግን። ሽም መን ክብል እሞ? ናተይ? እዋ። እንታይ እሞ ክብለኪ? እዋ፣ ናይ ዮሃና መልእኽቲ ክተመሓላልፉለይ ደልየ። ዕዳጋ ከመይ ኣሎ ክትገልጹልና? ከመይ ኣሎ ዕዳጋ? ግርማይ ይበሃል። ግርማይ ይበሃል። ግርማይ፣ ጽቡቕ ሌላ ኣቦይ ግርማይ። ከመይ ኣለወን? ዘን ከብቲ ድሕሻ ኾና ቁሩብ ካብዘን ጠለ በጊዕ? እወ፣ እወ፣ ዝኾነ። ኣዎ። ካብ ሰለስተ ወይ ኣርባዕተ ምቕብወን። እሞ ሰን ሕሻ? እወ፣ ሰን ሕሻ። ካብተን ጠለ በጊዕ ሰን ሕሻ። ንጨጎሮ ነተን ኣባጊዕ ምሽ? ኦ፣ ጽቡቕ። እሞ ብምኽንያት ኣውደ ዓመት ሃዋህው ናይ ዕዳጋ ከመይ ኣሎ ክንርኢ ኢና ዘወር ኢልናኩም። ናይ ዮሃና መልእኽቲ ተመሓላልፉ ንደቅኹም፣ ንቤተሰብኩም። ከመይ እሞ እዚ ሃገር ጽቡቕ ኣሎ። ደሓን ሕጂ ናይ ጥሪት ናይ ከብቲ ቁሩብ ኣሎ። እወ። ነዚ ብምኽንያት ክረምቲ ባሕሪ ሰሜናዊ ባሕሪ ምሕዝኡ ኣብ ዝራእቲ እውን ጽቡቕ ክራማት ምዃኑ ብኸምዚ ተሓሲቡ። ሰብ ከዓ ደሓን ጽቡቕ ኣሎ። ሕራይ፣ የቐንየለይ፣ ኣዝየ ደመስግን። Thank you። ኣባ ኣሻሚ ሓዲርኩም? ደሓን ዶ ሓዲርኩም? እቲ ሕሻ፣ ኣብተን ዓበይቲ ከብቲ ዶ ይሕሻ ዋላ ኣብተን ጠለ በጊዕ ይሕሻ? እንተ ኢሉ ከብቲ ዓይሽ። እንድሕር ደሓን ኮይኑ ከዓ ኣብዚኣተን ሓይሽ። ሓይሽ። ኣብቲ ገዛ ዝገፍዕ እንተ ኮይኑ ስጋ ከብቲ ይካይድ። እወ፣ ኣብ ጉዚ ዶ ይሓይሽ? እወ። እወ። ብምኽንያት በዓል ቅዱስ ዮሃንስ ናይ ዮሃና መልእኽቲ ክተመሓላልፉ ናብ ህዝቢ። ኣነ? እወ። ብሩኽ ኣውደ ዓመት ይግበረልና። ኣሜን። ኣውደ ዓመት እዚ ይሕጎሰሉኒ፣ ይፍስሓሉኒ፣ ሰላም ነውርድኒ፣ እግዚኣብሔር ይግበረልና። ኣሜን። ክቡራት ተዓዘብቲ፣ ሃዋህው ናይ ዕዳጋ ከምዚ ትርእይዎ ዘለኹ፣ ኣብ ዕዳጋ ደርሁ ኸ እንታይ ይመስል ኣሎ? ሓቢርና ክንርኢ ኢና። ሰናይ ምክትታል። ሱቕ በል፣ ሱቕ በል፣ ዋጋ ተቓጣቒጥና ክንወስደካ ኢና። ጠባይ ግበር። ክንደይ ኣለዋ እቲኤን? ኣገዛዛ እዩ፣ ዝተፈላለያ እየን። ኣሃ፣ ገዚእኹመን ኢኹም? እወ። ሕጂ እዚኣ ክንደይ ኣላ? ክጽብቓ ከኣኒ፣ ነብሰን ክጽብቕ። እዚኣ ኸኣ 350። ናይ 200 ገለ ይርከባን እዩ? ርከባ እባ፣ ግን ኣብዛ ናተይሲ የለዋን። እንቋሖ ኸ ከመይ ኣሎ? ኣይ፣ እንቋቑሖ እኳ ይብለን ኣይሕዝን እየን። ደሓን በሉ፣ ርሑስ ኣውደ ኣመት ይግበረልና። ኣሜን፣ ኣሜን፣ ኣሜን። ንኹላትና ዘወሃህድ ዕዳጋ። ኣሜን። ርሑስ ኣውደ ኣመት፣ ንሓጎስና ኣውደ ኣመት ይግበረልና። እወ፣ ናይ ዮሃና መልእኽቲ መሓላልፉ ከለኹም። እዋ፣ መላእ ህዝቢ ኤርትራን ምስ ሓይልታት ምክልኻሉን ዕድመን ጥዕናን ይብል። ኣሜን። የቐንየልና። ሓራይ በሉ። እሞ ዝበረ ሓደ ክንደይ ክንወስዶ? ክልቲኦም ንገረኒ፣ ክልቲኦም ክወስዶም። ሓራይ ደሓን ምስ 20 ገለ ትኩን እስከ። ምስ ክንደይ ማለት እዩ? ምስ 20? 20። 320? እወ። እዛ ኣንስተይቲ ኸ ክንደይ እያ? ኣነ እዛ ሒዝክን ኣደለኽን ማማ? እሞ ዳ ሒዘ እንደ ዘለኹ እሳ። እዋ፣ ኣነ ዳ ሓርቀኩም ዋጋ ከጉድለልክን ኢለ እኮ። ቁሩብ ክብር ኢለን እየን ዘለዋ እሞ። እወ፣ ሰለስተ፣ ሰለስተ ኢለ። ኣይከበራን፣ ደሓን ኣለዋ። ደሓን ክንደይ ክንገብራ? ክንደይ ክንገብራ? ደሓን ክንደይ? ብእውነት ጽቡቕ ኣጋጣሚ ማማ በዚኣ ጥዕምቲ ዜና ተስምዓኒ ኣላ። ዝኸበርኩም ተዓዘብቲ፣ ጎዲለን እየን ዘለዋ ኣብሉና ኣለዉ። ናብ ደርሆ ገጽና ምዝንባይና ኣይተርፍን እዩ። ክንደይ ትብልዋ ኣለኹም እዛ ደርሆ? እዚኣ 280 ኢለ። ኦራይት፣ ኣብ ደርሆ ይሓይሽ። እወ። እዚ ሒዝኩሞ ዘለኹም ኣብ ኢድኩም ከ? እዚ 320። 320። እወ። ብሕብሪ ገለ መለ ይመርጽዎም ድዮም? ኣብ ደርሆ ኮሚታት ኣሎ ድዩ? መርጽዎም እዮም። ሕብሪ ጽቡቕ ቀያሕቲ። እወ። ሕብሮም ቁሩብ ፈላልዮም። ሕብሮም ፈላልዮም እዩ። እወ። ሓራይ፣ ርሑስ ኣውደ ኣመት ይግበረልና በሉ። ኣሜን፣ ኣሜን። ሓራይ፣ የቐንየለይ። ኣሜን፣ ኣሜን። 80 መጀመርያ። 80። ተቓሪብና ኢና ምስ 80። ሕጂ ብ20 ንበኣስ ኔና። ኣብ 20 ቅርሺ በጺሖም እዮም ዝጨቃጨቁ ዘለዉ ዝኸበርኩም ተዓዘብቲ። ምስ 80 ምስ 60 እዮም ዝበሃሃሉ ዘለዉ። ሕጂ ተቓሪብና ኢና። ስዶም፣ ስዶም። እወ፣ ስዶም። ማማ ብሩኽ ኣውደ ኣመት ይግበረልኩም፣ ሰዳሎም ደሓን። በቃ፣ ተሰማሚዕና እኮ ኢና። እዚ እኮ ወሪደልክን። እዚ ወሪደልክን። እዚ ኸኣ ምስ 80 ገይርና። በቃ፣ 580። ወዲና። ኦ፣ ጽቡቕ ኣጋጣሚ። ክልቲኤን ደርሁ ብ580 ተሰማሚዐን እዮም ዘለዉ። እወ፣ እንቋዕ ተሰማማዕኹም። ጽቡቕ፣ ንዓና ኸኣ ከምኡ ርሑስ ዕዳጋ ይግበረልና። ናብ ውሽጢ እንዳ እንቋቑሖን እንዳ ደርሁን ገጽና ኢና ክንከይድ። ኩሉ ግዜ ምጽና። ሓራይ፣ ናይ ዮሃና መልእኽቲ በሉ መሓላልፍኦ ከለኹም። ዮሃና ኣብ ሆላንድ ዘላ ጓለይ። ሓራይ፣ መን እያ ሽማ? ሰሎሙና ክፍላይ። ሰሎሙና ክፍላይ፣ ሓራይ። ንቤቲ ክፍላይ፣ ንሃኒ ክፍላይ። እዋ። ንሳይሞን ክፍላይ፣ ዮሃና። ደቅኹም እዮም ኩሎም? ደቅና። ኩሎም ኣብ ውሽጥን ወጻእን ትርከቡ፣ ርሑስ ኣውደ ኣመት ይግበረልኩም። እንቋቑሖ ደሓን ናይ 50 ቅርሺ፣ ናይ 50 ይሸየጥ ኣሎ። እዋ፣ ናይ ሆላንድ ናይ ሆላንድ ከ 450 ማለት እዩ። ኦ፣ ጽቡቕ። እሞ ናይ ዮሃና መልእኽቲ ክተመሓላልፈለይ። ናይ ዮሃና። ኤርትሪያ ሜድያ ኔትወርክ። ዮሃና ንኩሉ ህዝቢ ኤርትራ በስ። ምስ ስድራ ቤትካ። ምስ ስድራ ቤት ንበዓልቲ ቤት። ሰላም ዝሰፈኖ እዋን ይኹነልና። የቐንየለይ። ዝኸበርኩም ተዓዘብቲ፣ ናይ ዕዳጋ መደብና ኣብዚ ወዲእና ኣለና። ሕጂ ናብ ናይ ቡን ወግዒ ክመልሰኩም እየ። ሰናይ ምክትታል። ክቡራት ተኸታተልትና፣ እዛ ክትከታተልዋ ዝጸናሕኩም ቪድዮ ከመይ ጸኒሓ? ዕዳጋታት ምስ ዮናን ዘወረር ኢልና ኢና ተሰኒ። ደኺምኪ? ደስ ዝብለኒ እዩ። ንእግረ መንገድኻ ከኣ እቲ ዕዳጋ ትፈልጦ ኢኻ፣ ተወዳድር ኢኻ፣ ደርሆ ዶ ትሕሸኒ? ኣቢልኪ ዶ ከምዚ ፈትሽኪ ዶ ኣየናይ ትበልጽ? ይፍትሽ እየ ኣነ ደኣ፣ ክሳብ እንዳ ከብቲ ውሽጢ ይኣቱ እየ። እወ፣ ደስ ዝብለኒ፣ ተደጋጋሚ ቀጻሊ ስለ ዝኸዶ ኸኣ ኣይጸልኦን እየ። እንዳ ስታላ ገለ ጌርኪ ዶ ዮናን? ደሓን ምስ ከብቲ ጥረ በጊዕ ደሓን ዝኾነ ሌላ ኣለኒ። ከም ዝበልኩ፣ ሕጂ ላም ክትሃድመኒ እያ፣ ክትጎየኒ እያ፣ ገለ ኢለ ኣብ ዕዳጋ ኣትየ ድብር ማለት የለን። ርኢኽንኦ ሶሲ፣ ከምዚ ክትሪኦ ዝጸናሕክን እዩ ዘሎ ሃዋህው ናይ ዕዳጋ። ምስ ኩነታት መስከረም ቁሩብ ክብር ይብል፣ ሕጂ ክሓስረልካ ትደሊ። ኣብ በዓል ጥሪ ዝበዝሕ ግዜ እንተስተውዒልናሉ ደሓን ይመስል። ይሓይሽ። እዋ። ይሓይሽ። ኣነ ግን ኣብ ዕዳጋታት እንታይ ይግርም መሲልኪ? እዋ። እቲ ካብ ዘገርመኒ ዕዳጋታት፣ ዋላ ቅድሚ ሕጂ እውን ብስራሕ ኣብ ዝተንቀሳቐስናሉ፣ መዓት ጥሪት ገለ እዮም ዘለዎም፣ ምሽ? ኣይተሓዋውሳን እዩ። እወ። መስርዐን ሓልየን እየን ዝኸዳ። ሓደ 30 40 ጤለ በጊዕ ዝሓዘ ሸቃጣይ ከዓ ወላ ሓንቲ ሓንቲ ጤል ትኹን ኣይጠፍኦን ኣይስረቕን እዩ። ምልክት ኣይገብሩለን እዮም። ኣይገብሩለን እዮም። ንሓድሕዶም ስለ ዝረዳድኡ ዶ ኾን? ሞስ እወ፣ ከምዚ ውላድካ ተለልዮ ከምኡ እውን ነተን ጤለ በጊዕ ብኸምኡ ዶ የለልዮም ዶ ይኾኑ ኢለ። ማራ ኢኻ ትገርም። ሓደ ግዜ ኣነ ሓቲተዮም ነይረ፣ ምትሕውዋስ የጋጥም ዶ ወይ ስርቂ ገለ ምሻሉ? ማሲ ኣብ ብዝሒ እንድዩ ደሎ፣ ኣብ ብዝሕስ ከጋጥም ይኽእል ዶ ገለ ትበልኮ፣ ጠቕላላ ኢሎም፣ ዝበዝሑ ከምዚ ገለ ምልክት ኣለዎም ኢሎም፣ ነተን ነናትካሲ ገለ ምልክት ኣለዎም፣ መፍለጢ ኣለዎም። ግን ብዘይክኡ ከዓ እንታይ ኢሎም፣ ዝያዳ ዘይናቱ እቲ ሰብ ኣይወስድን ኢሎምኻ፣ እዚኤን ናቱ 30 ተኮይነን እፈልጠን። ሓደ በዓል 20 በዚ ኣሎ። ናይ ማይተመና እኮ ኢኻ ቀንዲ ከምኡ እምበር፣ እዚኣ ሓንቲ በዚ ቃሕታ ዘላ እኮ ሞር ኦርጋናይዝድ እያ። ደሓን እያ፣ ብዝሒ ኣለዋ እውን። ማይተመና ግን ፃዕቂ ኣለዎ ብጣዕሚ። ኣብኡ ዓሚል ተዘይብልካ ብጣዕሚ፣ ብጣዕሚ። ጥራሕ ቁሩብ እታ መጀመርያ ነንሕዶም ዝቃፃፀፁ፣ ኦፍ ኮርስ፣ እንጀራ እንዲዩ ከዓ። ከምዚ ኣላትን ገለ ሓደ ከለዋትና ኣባጊዕሲ ይቃፀፁ፣ ግን ሓደ ተወሲዱ ከዓ ክስታይ ይገብርዎም እዮም። ከምኡ ዳ ጉዳይ እንጀራ እንድያ። ቃሕታ ግን ኦርጋናይዝድ እያ። ዋላ ኣብ ዕዳጋ ደርሁ ዝበዝሕ ከምኡ ይረአ እዩ። ኣብ ዕዳጋ ደርሁ። እዋ፣ ናይ በዚ ኣለዋኺ፣ ከምዚኣ ትሕሸካ፣ ገለ ገለ ኣሎ። ብጣዕሚ ፃዕቂ ይረአ እዩ። ሕጂ I don't know። ቅድም ቆልዓ ከለኹስ 92፣ 93 ከባቢስ ብሽም ቅዱስ ዮሃንስ እንታይ ምዃኑ እዚ ብደንቢ ኣይረድኡና ነይሮም ገዛና። መፂና ነርና ኣስመራ ሽዑ ምስ ስድራ። ግን ናይ ሆየ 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 ግበር፣ ገንዘብካ ቆሒምካ ትኸይድ፣ ቅዱስ ዮሃንስ የርክብ፣ ሓድሽ ክዳን ግዛእልኪ፣ ትውዳእ። ትውድስ ነይርክ ዶ? ኣይዝከረንን እዩ፣ to be honest። Sorry። ተቐቢልና ጥራሕ ከም ዝኸይድ፣ 100 ቅርሺ ድያ ገለ ሽዑ ብር እዩ ነይሩ። 92፣ 94። ሒዝካ ከም ትኽየር ግን ንፅባሒቱ ኣብ ምንታይ ከም ትሕሽሾ ጥራሕ ከም ቆልዓ ኮይንካስ ኬክ ክበልዕ ባር ቪክቶርያ ከይደ ኬክ ክበልዕ ብርከ እንዳሓትነይ ብኡታት እዩ ነይሩ። ኬክ ኢልና ክንበልዕ ኢና ጥራሕ ትዝከር። ንሕና ከዓ ብፍሉይ ኣብ ገዛውትና እንዳወደስና ኢና ዓቢና። ንሕና ገንዘብ ተቐቢልና ኢና። ክንደይ ገንዘብ ኢና፣ ክንደይ ገንዘብ ኢና። ቅድም ምስቶም ገዛውትኻ ሆይ ሆይ ገለ ትእክብ፣ በቲ ማጭሆት ከዓ በቲ ብኡ ጎቦ ገለ ስለ ዘለዎ ዕንጨይቲ ኣኪብካ ዳሜራ ገለ ቅድም ኢኻ ትሰርሕ። ሕጂ ናይ መን ገዛውቲ ፅቡቕ ትትኮስ ገይሮም ገለ ከዓ ስለ ዝብል እቲ ገንዘብ፣ እሶም ሆየ ኢሎም መሳግሩ፣ እስኻ ትውድስ ገለ ኣኪብካ ሽዕኡ ስልኪ ተእቲኻሉስ ጠራዕራዕ ኣቢላ ኣብቲ ሓዊ ከምዚ ሕጂ እዚ ቮልካን ትካብ ዘሎ። ወይ ገለ በቃ ዋ እዚ ደኣ ፅቡቕ ተኣሽሙ ኮይኑ ገለ ትብል። ሽዑ እቲ ዓመት መዓልቲ ከዓ ትወፅእ ከተማ ቀያይርካ ክዳንካ ኩሉ ሰብ ሓድሽ እዩ ዝግዝአሉ ገለ ኣይስክሪም ትበልዕ ኮለል ኢኻ ትብል። ቀትሪ ምድሪ እኮ እዩ። ሙሉእ መዓልቲ ወዲስካ ኮለል ኢልካ ናይ ተወደስካ ቦኒፌስታ ክትብል በቃ ነፍሲ ወከፍ ገዛ ኢኻ ትኣቱ ዝካሪ መለ ብሽኮቲ ገለ በዝን በዝን እዩ ዝመልእ። መቐነይ ኢኻ። ትምህርቲ ከዓ ጅመሪ። ካብ ኩሉ እታ ደስ ትብለኒ ትምህርቲ። በቃ። ንትምህርቲ ቦርሳኻ መሊእካ ኢኻ ትኸይድ። ሽዑ በቃ ነቶም ኣመንቲ ምስልምና ደቂ ክላስካ ክትህቦም እሶም ኣብ ዒድኮም ገይሮም ብሽኮቲ ሒዞምልካ ክመፁ ከለዉ ሓቂ ዘረባ ብጣዕሚ ፅቡቅ ነይሩ። ሕጂ እውን ደሓን ይመስለኒ። መቐለሊ ሳምቡሳ ናቶምን ተማልሶ ኢኻ። እወ፣ እሶም ኣብ ረመዳን የምፅኡልካ። ኣብዚ ናተይ ዝነበረ ዕድመ ምውዳስ እሞ ግደፍዮ፣ ኣነ ጓቕመት ሓፂበ። እወ፣ ወላ ኣነ ሹር። ብጣዕሚ እየ ኣስተማቕረዮ። ዋላ ሕጂ ኣብ ሓደ ሓደ ከምዚ ናይ ስነ ፅሑፍ ኣጋጣሚ ይጥቀመሉ እየ። ፍሉይ ሜሞሪ እዩ ዘለኒ። ጀሪካን ሒዝካ ገለ። እዋ፣ ከም ታሽሙ ከላ ኢኻ ትጥቀመሉ። ከም ማይ ጨሎት እንኮላ ኢኻ ትጥቀመሉ። ወድኻ ጓልካ ኢኻ ትሕፀብ። ክዳን ምስርራቕ ኣሎ። ንስኽን ደቂ ከተማ ኢኽን ኣየርክብ። ኣነ ኣርኪቡሉ እየ። ንሕና ኣብ ጥቓና ቤተክርስትያን ኣሎ፣ ናብቲ ቤተክርስትያን ኢኻ ትኸይድ። ሕጂ ኣብቲ ቤተክርስትያን ክዳን ክትሰራረቕ ኣይትኽእልን ኢኻ። ኦፍ ኮርስ፣ ዳወዲ እንዳወዳትን ከዓ ማይ ጨሎት ነንበይኑ። ኣብ ወክድባ ከይደ። ኦኬ፣ ኣብ ወክድባ ሕጂ እዩ። ራይት ታይም ኣርኪበ። ኣብ ፅቡቕ ኣጋጣሚ ኣርኪበ። ሽዑ ማራ ይሕድሰኒ ነይሩ። እንታይ ይበቁል ነይሩ እስከ ከምዚ ኣብቲ በረኻታት ከምዚ ዕምባባ መሮር፣ ሽምጦ፣ ቀንዴል ቀንዴሎ፣ ገለ ጥንቅላዕ ሸው ገለ ዝበሃል ኣሎ። ሙሉእ መዓልቲ ገዛኻ ኣይትርእን ኢኻ። ንባዕሉ እቲ ናይ ጉስነት ህይወት ፍሉይ ነገር እዩ ዘሎ። ናይ ጓዕሚ ከምዚ ዝበልኩኽን ብጣዕሚ እዩ ክዳውንቲ ሰሪቖም ከይዶም ሓደ ግዜ ዘይትርስዓኒ። ድሓር ኣጋጣሚ ክሕፀብ ኣይፀናሕኩን። ናብ ሓንቲ ቦታ ክብል ኣበይ ኣሎ ክዳውንትና ኢለ ወሲዶሞ ኪድ ኣምፅኦ። እሶም ከዓ ይርእዮም ኣለኹ ከምዚ ብሓንቲ ከውሒ ተሓቢኦም ገለ ሃብኒ በጃኺ ንዓይ ቀጥቂጦም ሰድኒ ሰደነ ሙሉእ መዓልቲ እየ ክመላለስ ኢለ። ፀሓይ ክትበርቕ ምስ ደለየት ድሕሪ ክንደይ ሽዑ ለሚና ዋሕስ ተኺልና ኣብ ግብጃ ከምዚ ክንህበኩም ኢና ናይ ሆየ ሆየ ድወደስናዮ ንዓኹም ኢና ክንህበኩም ገለ ኢለ እየ መሊሰዮ። ኣብ ጓዕሚ ከምዚ ክብለክን ዝፀናሕኩ ኣዝዩ ፍሉይ ዝኽርታት ኣለኒ። ብጣዕሚ ዝሓገዘኒ ኮይኑ ከዓ ስምዓኒ። እንኳዕ እቲ ገጠራዊ ህይወት ጠዓምክዎ። ከመይ ጌርኩም? እዋ፣ ዳርጋ ኤለመንታሪ ምስ ኣተኹስ ኣብኡ ዓብየ፣ ሓዳር ገይረ እየ ወፅየሉ እምበረ፣ በቃ ፅቡቅ ኢንጆይ ገይረ እየ። ደቅኻ ሕጂ ከመይ ትቀራርብዮም ኣብዚ በዓላት? ሆየ ሆየ ንገዝኣሎም ኢና ብስነ ስርዓት። ምውዳስ እኮ ሽርብ ከይብሉኻ ብኡ ከም ክትቆፃፀሮም ትደሊ። ንስኻ ዘሕለፍካዮ ትርስዖ ኢኻ መስለኒ። እወ፣ እወ። ግዜኻ ፀልወካ እዩ። ግሎባላይዜሽን ዝበሃል እኮ ኣይርድኣናን እምበር ይሰርሓልና እዩ ቀስ ብቐስ። ከምቲ ኣዴታትና ዘዕበያና እኮ ክንዓቢ፣ ኖ፣ ኖ፣ ኖ። ዘይትፍንዎም እንታይ እቲ ኣጋጣሚ ኣነ እንድዒ። ከምቲ ኣዴታትና ዘዕበያና ኣይንዕብን ኢና ንሕና። ኣይኮናን፣ እወ። ካልእ ህይወት እዩ ዘሎ ናትና። ካልእ ህይወት እዩ ዘሎ። ሓቂ ተዛሪብኪ። ሓቂ እየ፣ ኩሉ ግዜ ዝብላ እያ እዚኣ። በፍጹም፣ በፍጹም፣ እቲ ሓደ እቲ ኩነታት ዓለም ንባዕሉ ኣሎ ዝቕይደካ ነገር። ንኣብነት ቀደም ሽዑ ኣብ 80ታት ገለ ሜይቢ በረኸት ነይርዎ ኸውን እቲ ገንዘብ እውን ትብል ኢኻ። ህይወት ከምዚ ሕጂ ከቢራቶ ዘላ ኣይኮነን። እቲ ንሕና ንደልዮ ዝነበርና ከምዚ ሕጂ ዝደልይዎ ዘለዉ ኣይኮነን። ገንዘብ ደኣ ሽዑ እምበር ከፍእ ሶሲ። ይኸፍእ ዶ ነይሩ? ሕቶ ገንዘብ እኮ ኣይኮነን። ኣይግድሸካን እዩ። ላግዠሪ ነገር ሲ ኣይግድሸካን እዩ። ብንእሽተይ ነገር እወ፣ እወ። ሕጂ ሞባይል ገለ ኣይነበራን ከዓ ሽዑ። በቃ፣ በካ በቲ ይኮና። ሶ ዋላ እቲ ገንዘብ ተሃልዩካ ኣብ ትጠጥፍኦ ግን ኣብ መዓላ ተተውዕሎ እያ ከዓ። እንድዒ ብስራት እንታይ ትሓስቢ? ኦፒንየን። እወ፣ ብዓብዩ እንታይ እዩ እቲ መድረኽ እየ ድብል ኣነ። ማለት ናይ ኣቦ ናይ ኣደ ገለ ዘይኮነስ መድረኽ እዩ። ሽዑ ዝነበረ መድረኽ እንድሕር ርኢኽዮ፣ ነቲ ከምኡ ዝነበረ ኣገባብ ቅዲ ኣካይዳ፣ ባህሊ እኮ ካብ ባህሪ እዩ ዝመፅእ። ሕጂ ሓቀይ እንደ ዮናስ? ስለዚ እቲ ባህሪ ከዓ እቲ መድረኽ ይጠልበካ። ንኣብነት ኣብ እዋን ቁርስ ውዑይ ክሰቲ ከም ዘለካ ሲ ባዕሉ እቲ መድረኽ እዩ ዝጠልበካ ዘሎ። ሕጂ ንሕና ዘለናዮ መድረኽ ግን ካሊእ። ሕጂ ልክዕ ንምንታይ በቲ ናይ ኣቦታትና ኣዴታትና ከም ዘይገበርና ክንብል ኣይንኽእልን ኢና። ንሕናስ ዝያዳ ሕጂ መሳለጢ ኣለና። ምስቲ ብዙሕ መሳለጢታት ዘለና ከዓ ናቱ ከዓ ተፃራሪ ከዓ ብድሆታት ኣሎ። ሕጂ እቲ መድረኽ ነንበይኑ ኮይኑ እምበር እዞም ሕጂ ዘለዉ ወለዲ ሓሚቖም እዮም ወይ ድማ እቲ ናይ ሽዑ ስለ ዝነበሩ ኣዝዮም ንፉዓት ኮይኖም እዮም ገለስ ዝብል ውልቃዊ ርእይቶ የብለይን። ብዘይካ ኣብ ዕዳጋ መንክን እያ ተዛዊራ ነይራ፣ ኣብ ከባቢ ናይ እንዳ ጠስሚ ርግኦ ዝሽየጠሉ እውን ኣዝዩ ጻዕቕ ናይ ሰባት ይረአ እዩ። ምስ ርግኡ ተንቀሳቒስኪ ነይርኪ ምስ ኣነ እየ ዝበሪ። ኣነ እየ ዝበሪ። ከመይ ኣሎ እቲ ሃዋህዋኡ ብስር? ብጣዕሚ ጽቡቕ። ትፈልጢ ኢኺ፣ ህዝብና ከዓ ኣውደ ዓመት ምኽባር ብጣዕሚ ተገዲሱ፣ ገለ ኩሉ ሰብ ኣብቲ ዕዳጋታት እዩ ወዘኽዘኽ ዝብል ዘሎ። ኣነ እውን ኣብ ሓደ ክልተ እንዳ ጸባ ድፍርያ፣ ርግኦ ዝሸጣ፣ ጠስሚ ገለ ከመይ እዩ ሰብ ሞር ኣይናይ ይጠልብ፣ ኣይናይ ቀንዲ ይኸይድ፣ ዕዳጋታት ከ ቀንዲ ዋጋ ከመይ ኣሎ ገለ ሓፈሻዊ ርእይቶታት ናይቲ ኣብቲ ዕዳጋ ከይዶም ተጠቀምቲ ሒዘ ዘወርወር ኢለ ኣለኹ። ናባኽን ከብላ እየ እታ ቪድዮ፣ ዋላ ንተኸታተልትና እውን ነዛ ቪድዮ ኣብኡ ከይድና ዘዳለናያ ርኢኹማ ክትርእይዋ ብኽብሪ ዕድመኩም። ንስኻትክን ድማ ክትርእያ ኢኽን። ጠስሚ ዘኪራትኒ ድሓን ንዕነ በሉና። መጀመርታ ሙሉእ ስምኪ ከተላልይና፣ እዛ ትካልኩም ከዓ ከተላልይና። ሕራይ፣ ሽመይ መጀመርታ ሰላም ጋይ ይበሃል። እዛ ትካልና ከዓ ጸጋና መፍረ ጸባን ውፅኢት ጸባን ማለት እዩ። ጸጋና ኣበይ እዩ እቲ ናታ መመስርሒ? ካበይ ኣምፅኣ ትሸይጥ? ኦኬ፣ ጸጋና ኣብ ገሽናሽን ትበሃል ዓዲ ኣብኡ ይስራሕ። ኣብዚ ከዓ ንመሸጣ ይመፅእ ማለት እዩ። ኣበይ? ከመይ ኣሎ እሞ ቅንያት ኣውደ ዓመት፣ ዕዳጋታት ናይ ኣውደ ዓመት ከመይ ኣሎ? ደሓን ጽቡቕ ኣሎ። ቢዚ ኣለና። ኣውደ ዓመት ኮይኑስ ብዙሕ ሰብ ርግኦ፣ ጸባ፣ ጠስሚ ክሸይጥ ብዙሕ መፀና ኣሎ። ቀንዲ ኣይናይ ይጠልብ ሰብ? ርግኦ፣ ብራሕ። ርግኦን ብራሕን ይጠልብ። ጠስሚ። ጠስሚ ከዓ ቀንዲ ኣውደ ዓመት ስለ ዝኾነ። ሕራይ፣ በዚ ኣጋጣሚ ናይ ዮሃና መልእኽቲ ከተመሓላልፊ ዕድል ክበኪ። ንስድራ ቤተይ፣ ንመሳርሕተይ፣ ንዓማዊልና ከዓ። ብመጀመርታ ሽመይ ሄርሞን ተስፋ ይበሃል። ብምቕጻል ድማ ኣውደ ዓመት፣ ሃዋህው ኣውደ ዓመት ከዓ ብጣዕሚ ጽቡቕ፣ ኣብ ጽቡቕ ምሽብሻብ እዩ ዘሎ ሰብ። ከመይ ኢኻ ትዝክሮ ናይ ቀደም ናይ ሆየ ሆየ እዋናት ገለ? ማለት ደይርሳዕ ሚሞሪ፣ ብጣዕሚ ጽቡቕ ዝኾነ ተዘክሮታት ደለና እዩ። በዚ ኣጋጣሚ ናይ ዮሃና መልእኽትኻ ከተመሓላልፍ ዕድል ክበካ። በዚ ኣጋጣሚ ድማ ናብ ውሽጥን ወፃእን ዘሎ መላእ ህዝቢ ኤርትራ፣ ከምኡ እውን ነቲ ጅግና ሓይልታት ምክልኻል ማለት እዩ፣ ዮሃና ክብሎ ደሊ። ርሑስ በዓል። ቀፂለ ከዓ ንዓኹም ከዓ ንኤሚኤን ከዓ ዮሃና ክብለኩም ደሊ። ቴንክ ዩ። ንሕና እውን ንዓኻን ንመላእ ስድራ ቤትካን ርሑስ በዓል ቅዱስ ዮሃንስ ክገብረልካ ንምነ። ክብረት ይሃበልና። ሽመይ ኣስቴር ይበሃል። ኣብ እንዳ ኣዜብ ትካል ድማ ከም ድኳን ክሳይ ይገብር ኣለኹ ማለት እዩ። ሕጂ ስራሕና ናይ ልዕሊ 10 ዓመት ተመክሮ ኣሎ። ካብ መጀመርታ ክጅምር ከሎ ናይ ደርሆ ኢልና ጀሚርና፣ ብድሕሪ ድማ ጸባን ውጽኢቱን ክሳብ ከምዚ ትሪኦ ዘለኹም ብምሉኡ ጀሚርና እንዳዕበናዮ ከዓ ንኸይድ ኣለና ማለት እዩ። ሕራይ፣ ኣብ ፍሉይ ኣብ ቅንያት ኣውደ ዓመት ከመይ እዩ ስራሕ? ፍሉይ ኣብ ናይ ኣውደ ዓመታት ግዜ ኩሉ ግዜ ውዕውዕ፣ ኣውደ ዓመት ውዕውዕ እዩ ኩሉ ግዜ። ስለዚ ኩሉ ግዜ ከዓ ተቐሪብና ክንጸንሕ ከዓ ካብ ዓመት ናብ ዓመት ኩሉ ግዜ እንዳተደለና ኢና ንመጽእ። ብኡ መጠን ድማ እቲ ቀረብን እቲ ድሌትን ከዓ እንዳተመጣጠነ ስለ ድመጽእ ዘሎ ኩሉ ግዜ ንሕና የለን ከይበልና ነቲ ሰብ ከም ድላዩ ብድላዩ ዓቐን ከዓ ቀሪብና ኣለና ማለት እዩ። ኣብ ኣውደ ዓመት ግዜ ከዓ ዝያዳ ፎርማጆ ብዙሕ ደሓን እዩ ይኸይድ እዩ። ግን ሰብና ኩሉ ግዜ ባህላዊ ኣካይዳ ስለ ዝኾነ ጠስሚ ኣለና፣ ርግኦ፣ ናይ ጠስምን ውፅኢቱን ኩሉ ናይ ውፅኢት ፀባ ርግኦ፣ ጠስሚ እዩ ዝያዳ ዝኸይድ። ርግኦን ጠስምን ብዝያዳ ይኸይድ ማለት እዩ። ምክንያቱ ፀብሒ ክሰርሖን ምሳይ ኩሉ ስለ ዝደሊ ማለት እዩ። ስለዚ ኩሉ ኣለና። ከከም ድላዩ ዓቐንን ቀረብን ከዓ ሒዝና ተዳሊና ኣለና ማለት እዩ። ሕራይ፣ እሺ፣ ኣብ መወዳእታ ናይ ዮሃና መልእኽቲ ከተመሓላልፊ ዕድል ክበኪ። ናይ ዮሃና መልእኽቲ ርሑስ በዓል ንኩላህና፣ ንኩሉ ህዝቢ ኤርትራ፣ ንስድራ ቤትና ብምሉእ፣ ብፍላይ ድማ ንምክልኻል ሃገር፣ ንኩሉ ህዝቢ ኤርትራ ኣብ ደገን ኣብ ወፃኢን ዘሎ ከዓ ርሑስ በዓል ንምነየልኩም ማለት እዩ። ኣነ ትዕግስቲ ሃብተስላሴ ይበሃል። ተቐማጢት ቦስቶን ኣሜሪካ። በዓል ጽቡቕ ኣሎ። ሕጂ ዝጅምር ዘለኹ ዕዳጋታት። ዕዳጋታት ሕጂ ኣብዚኣ መፅእ ኣለኹ። ክዳውንቲ ገለ ገዛዚአ ኣለኹ። ንደቀይ ከዓ ዮሃና ብሎም። ዳንኤል በረኸት፣ ሳባ በረኸት፣ ሰገን በረኸት፣ ፌቨን በረኸት፣ ምምስ ደቀን ምምስ በዓል ቤተን ዮሃና። ንምሉእ ህዝቢ ኤሪትርያ፣ ንሓይሊ ምክልኻል፣ ንፕረዚደንት ኢሳያስ፣ ንኩሉ ሰላም ይብል፣ ርሑስ ኣውደ ዓመት ይብሎም። ንዓመታ ኣብዚ እዋን ዝርእየና። ታንክ ዩ ብጣዕሚ። የቐንየልና፣ ክብረት ይሃበልና፣ ርሑስ በዓል ማማይ። ኣሜን፣ ኣሜን፣ ኣሜን። እሺ፣ ታንክ ዩ። መጀመርታ ሙሉእ ስምኪ ከተላልይኒ። ስመይ ምስጋና ኣብርሃም ይበሃል። ኣውደ ዓመት ከመይ ኣሎ እዚ ቅንያት? ኣውደ ዓመት ጽቡቕ ኣሎ። ጽቡቕ ኣሎ? እዋ። ከመይ ቀንዲ ኣብ ኣውደ ዓመት እንታይ ደስ ይብለኪ? ቀንዲ ኣውደ ዓመት ደኣ ከምዚ ምስ ስድራኻ ከይድካ ሆየ ሆየ ክትብል ከለኻ። ሆየ ሆየ ክትብል ከለኻ። እዋ። ኣውደ ዓመት ኣበይ ክትሕልፍዮ? ኣበይ? እዋ። ኣብ ደባርዋ። ኣብ ደባርዋ ከይድካ ክትሕልፍዮ። እዋ። ከመይ? ጥዑም ዶ ኣውደ ዓመት? ብጣዕሚ እዩ መራ። ሕራይ፣ ብምኽንያት ኣውደ ዓመት ዮሃና ክትብልዮም ትደሊ? ንኩሎም ህዝቢ ኤርትራ። ሽመይ ዳዊት ዓንደብርሃን ይበሃል። ኣብ ዝሰርሓሉ ብሪቲሽ ኤምባሲ ከም ላይክ ኣምባሳደር ድራይቨር ፕላስ ሓድሽ ዓመት፣ ርሑስ ሓድሽ ዓመት ንኩሉ ህዝቢ ኤርትራን ሓይልታት ምክልኻል ጽቡቕ ሓድሽ ዓመት ገበርና። እንድን ኣምባሳደር ሰበይቲ ሾፒንግ ገበርና ኣውደ ዓመት መጺና ኣለና። ኣውደ ዓመት የኽብርዎ እዮም ማለት እዩ። የኽብሩ እዮም። ኣብ ኤምባሲ ኣብ ኤምባሲ። ናይ ስታፍ ማለት እዩ። ብዓዶም ከይኮነስ ብእንግሊሽ እቲ 2028፣ 26፣ 26 ጃንዋሪ። ጃንዋሪ። እዋ። ንሓና ግን 2018 ስታፍ ኩሉ ኤርትራዊ ሓበሻ ስለ ዝኾነ ጽቡቕ ኢና ነብዕሎ ኣለና። ተረፈ ንርሑስ ሓድሽ ዓመት ንብል ኣለና። እሺ፣ ርሑስ በዓል። Thank you. We love Eritrea. We love being here. The people are so special. The hospitality, our neighbours, our friends. It's such a blessing for us to be here, really. The people are special, very special. But I wish you a very happy new year, Ge'ez New Year this week. Celebrate well, and we will be celebrating with you. What do you like the most from Eritrean people? Oh, the kindness. People are always stopping us in the street. They ask us how we are and what we love. We love them and the culture. We were discussing this morning in the embassy the culture and the way that you dress. The women are so beautiful, so elegant with your national dress. Isn't it special? Yes, yes. Really, really, we love the way that you party, you dance. It's such fun to be here. It's a real privilege for us. Thank you. It's good to meet you. Thank you. And thank lovely you to meet you as well, really. Thank you. And Happy New Year. Happy New Year too. Okay, bye. Thank you. Thank you. ሽመይ ሓስና እብራሂም ሕሴን። ምንባረይ ኣብ ኣሜሪካ፣ USA፣ ኣትላንታ ጆርጅያ። ኣውደ ዓመት ከመይ ረኺብክዮ? ዝሓለፈ ዒድ ኣብዒልና፣ ሕጂ ድማ ኣብ ድሮ ኣውደ ዓመት ኢና ዘለና እሞ ከመይ ኣሎ እዚ ሃዋህው? ብጣዕሚ ጽቡቕ፣ ዒድ ጽቡቕ ሓሊፉ፣ ጽቡቕ መውሊደ ነቢ ድሕሪ ክንደይ ዓመት ጽቡቕ ረኺበዮ። ሕጂ ኸዓ መስከረም ጽቡቕ ከራማት ተወዲኡ፣ ርሑስ ሓድሽ ዓመት እዩ። መስከረም ንዓና ንኹላህና እዩ፣ ነስላም ንክስታን ደይፈሊ እዩ። ንኹላህና ርሑስ ኣውደ ዓመት ንሙሉእ ህዝቢ ኤርትራ፣ ንሙሉእ መሓዙተይ ኣብ ደገን ኣብ ውሽጥን ዘለዋ ርሑስ በዓል። ርሑስ በዓል። ሕራይ፣ እሺ፣ የቐንየልና። ንዓኺ እውን ምስ መላእ ስድራ ቤትኪ ምስ ፈተውትኽን ርሑስ በዓል ክገብረልኪ ንምነ። ኣሚን ኣሚን። ቴንክ ዩ። ነዚ ዝዓደምክና ከዓ ብጣዕሚ እየ ደመስግነኪ። ካልኣይ ክንራኸብ ኣዮ። Thank you so much. መጀመርታ ሽመይ ሄራን ፍጹም ይበሃል። ሽመይ ኤሊን በርሃ ይበሃል። ቤት ትምህርትና ቤት ትምህርቲ ደንበ ሰንበል፣ ሕጂ ናብ ታሽዓይ ክፍሊ ሰጊርና። ገዛውቲ ኣብ ከባቢ ቢቦር ማለት እዩ። ቢቦር እዩ። ክልቴኽን ኣብ ገዛ። ከመይ ኣሎ ኣውደ ዓመት ምድላው? ንኣውደ ዓመት ትዳለዋ ዶ ኣለኽን? ድሮ ኣውደ ዓመት ኢና በፂሕና። እናተቆነና ረኺብክና። ትቆነና ኣብ ከዳ? ኣብ ኣውደ ዓመት ትቆነነና። ከመይ ኢኽን ተሕልፎ ኣውደ ዓመት? ትውድሳ ዶ ገለ እስከ ኣዕልላኒ፣ ከመይ ኢኽን? ንውድሳ፣ እወ። በቃ ኩሉ ስድራ ንተኣኻኸብ፣ በቃ ጽቡቕቲ መዓልቲ እያ። ሆየ ሆየ ኣሎ። ሆየ ሆየ። ሆየ ኩሉ ምስ ገዛውቲ ኣሎ። ኩሉ ብጣዕሚ ጽቡቕ በቃ። ብፍሉይ ኣብ ኣውደ ዓመት ደስ ዝብለክን እንታይ? ተቆኒንካ ሽፎን ጌርካ ዙርያ ጌርካ ምውዓል። ዋላ እሱ ብሓንሳብ ምውዓል። ስድራ ተኣኪብካ ገለ። እወ። ኩሉ እቲ ናይ ኣውደ ዓመት ዝግበር ኩሉ ሽሻይ ምስ እቲ ንስኻ ትለብሶ ዓይነት ኣከዳድና ብምሉእ ኩሉ ደስ ይብለካ። ደስ ይብለካ ማለት እዩ። ሕራይ፣ ናይ ዮሃና መልእኽቲ፣ ምኽንያቱ በዓል ኣውደ ዓመት ክተመሓላልፍ ዕድል ክህበክን። ዮሃና መጀመርያ ንኩሎም ስድራ ቤትና፣ ንኩሎም ፈተውትና ውሽጥን ወፃእን ዘለዉ፣ ድሕሪኡ ንኩሉ ሓይልታት ምክልኻልን መንግስቲ ኤርትራን ዮሃና እብል። ከም ዝበለቶ ንኩሉ ስድራና፣ ብዓብዩ እስኹም ከምዚ ኢልኩም ጠጠው ኢልኩም ንሰብ ዕድል ትህቡ ዘለኹም፣ ኣብ ውሽጥን ኣብ ወፃእን ዘለዉ ህዝቢ ኤርትራ ንብምሉኡ ዮሃና ክንብል ንኽእል። ንሕና ድማ ንዓኽንን ደቂ ክላስክን ደቂ ገዛውትኽን ስድራ ቤትክን ብምሉኦም ርሑስ በዓል ክገብረልክን ንምነ። Thank you. Thank you. Thank you. ተቆነና በላ ከይኣኽለክን። ዝኸበርኩም ተዓዘብቲ፣ ድምቀት ደቂ ኣንስትዮ ኣብ ኣውደ ዓመት ከመይ ይመስል? ከምዚ ትርእይዎ ዘለኹም ምስ ቡናን ቁርሲ ቡናን እንዳተቋደስና ኢና መደብና ነካይድ ዘለና። እዋ፣ ሕጂ እኳ 90% ዝቑነና እንዲኻ ዝበዝሓልካ። እንታይ ከዓ ትኸውን፣ ከምዚ እስኻ ሒዝካዮ ዝኸድካ ሓሳብ ኣይተተግብሮን ኢኻ። እተን ቆናኖ ከዓ ኣለዋ እሞ ከምዚ ተገበርናልክ፣ እሞ ከምዚ ተገበርናልክ። እሞ ሕጂ ኣነ መብዛሕትኡ ግዜ ዝፈልጠኒ ሰብ እዚአን እየ ዝቑነነን ኩለን ርእሰይ። ዱባይ እየን ዝበሃላ እዘን ቁኖ እዚአን። ብኸመይ ዱባይ ወፂኦን ኣይትሕተታን ደሓነይ። ግን ሪኣቲ ምኽንያት ወይ ደኺምኪ ኣለኻ ትብለኒ። እዋ ቁሩብ ደኺመ ኣለኹ፣ ከምዚ ገይረ ቅይር ኣቢለ ኢላ ስታይል ቅይር ኣቢልና ማዕሪግና ውዒልና። ኣነ ንባዕለይ ኣልባሶ እየ ሓሲበ ነይረ። እታ ትቑንነኒ ሰብስ እዋ ኣሸንዳ እሞ ድማ ኣብ በዓል መስቀል ቁማል ዘፅድፍ ጋመ እየ ዝቑንነን። ከማኡ ትበሃል ኢኻ፣ እወ፣ ምስላ ኣለዋ። ዘፅድፍ ቁኖ ይበሃል፣ ግን ጽባቐ ናይቲ ቁኖ ናይ ምግላፅ። እወ፣ ብብዝሒ ሰብ እዩ ዝረአ። ዝምሸጥ የለን፣ ዝበዝሕ ዝቑነን እዩ። ኖርማል ከማን ኣይኮነን። እተን ቆልዑ እየን ዝምሸጣ፣ ሜቢ። ማስኮ ገይረን፣ ጎዲን እየን ገይረን፣ ገለ ትወፅእ ተለካ ብዙሓት ኣለዋ ከምኡ። ኣብ ናትና ግን ኣብዚ ናይ ሕጂ ወላ ኣብዚ ሕጂ ዘሎ ሕጂ ጀነሬሽን ክትሪኦ ከለኻ ናብ ከምኡ እውን ይኸዳ እየን። ናብ ቁኖ ድኸዳ። እተን ገርገረ መስቀለን ገይረን ገለ መለ ኩሉ። ምጫ ገለ ዋላ እተን ኣርቲፊሻል ይኹናስ እትው ኣቢለን ገለ ከዳ። It's nice። ዋላ ሽፎን ገይረን ንምሸቱ ክወፃ ከለዋ ጎደና ሓርነት ዘለዎ ንባዕሉ ሽዑ ደስ ዝብለካ ህሞት እዩ ዘሎ ሓቂ ዘረባ። መጀመርያ ኣብ ስረ የቐንየለይ። ዮዲት ጎይቶም ይበሃል። ኣብ ስራሕ ከዓ 10 ዓመትን ገለን ገይረ ኣለኹ፣ ውሑድ ማለት እዩ። ብፍሉይ ኣብ ቁናኖ ቅንያት ቅዱስ ዮሃንስ ገለ ከመይ ትገልጽዮ? ኣብዚ ቁናኖ በዓል ቅዱስ ዮሃንስ ብጣዕሚ እዩ ኩሉ ሰብ ክቑነን ዝደሊ፣ ብዙሕ ሰብ ከዓ እዩ ዘለና ዝቑነን። ኣየናይ ሞር ከ፣ ኣየናይ ስታይል ይምረጽ? ኣየናይ ቅዲ? ኣብ በዓል ቅዱስ ዮሃንስ ጋመ እዩ ዝምረጽ። ጋመ እዩ ዝበዝሐ። ጋመ ናይ ኣሸንዳ። ማለት እዩ። ከመይ መንእሰያት ከ ይቑነና ዶ ኣለዋ? እዋ፣ ካብ ቆልዑ ጀሚርናዮ ኣለና። ካብ ቆልዑ ሒዝካ ኩሉ እዩ ድቆነን ዘሎ። ብምኽንያት በዓል ቅዱስ ዮሃንስ ከተመሓላልፍዮ ትደሊ መልእኽቲ ናይ ዮሃና ዕድል ክበኪ እየ ዮዲተይ። ንምሉእ ህዝቢ ኤርትራ ርሑስ በዓል ቅዱስ ዮሃንስ ይግበረልና ይብል። ኣብ ውሽጥን ኣብ ወጻእን ዘሎ ንኹሎም ስድራ ቤተይ ርሑስ ቅዱስ ዮሃንስ ይግበረልና። ንሕና ድማ ንዓኺ፣ ንካስትመርኪ፣ ንስድራ ቤትኪ፣ ንመላእ ህዝቢ ፈተውትኺ ርሑስ በዓል ቅዱስ ዮሃንስ ክገብረልኪ ንምነ። Thank you ዮዲተይ። Thank you። ሽመይ ሰላም ይበሃል። ተቐማጢት። ተቐማጢት ኣቡዳቢ። ርሑስ በዓል ቅዱስ ዮሃንስ። ኣውደ ዓመት ጽቡቕ ገይረ የሕልፎ፣ ንሸባሸብ ኣለና። ትቁነን ዲኻ? ጨጉረይ ክስራሕ፣ እወ፣ ክቑነን መፂአ ኣለኹ ማለት እዩ። ከመይ ፍልዩነቱ ኣብ ኣቡዳቢ ኣውደ ዓመት ክትሕልፎን ኣብዚ ዘለዎ? ኣውደ ዓመት ኣብ ዓድኻ እንዲ ጽቡቕ፣ ምስ ስድራኻ፣ ባህልኻ፣ ንሕና እውን ጽቡቕ እንዲና ነሕልፎ፣ ግን እቲ ዝበለጸ ምስ ቤተሰብካ፣ ምስ ስድራኻ ኣብ ዓድኻ ክትሕልፎ ከለኻ እቲ ደስ ዘብል ነገር ማለት እዩ። ስለዚ ዓመት ዓመት ከኣ ኣብዚ ኣለኹ ቅዱስ ዮሃንስ። ናይ ዮሃና መልእኽቲ ከተመሓላልፊ ዕድል ክበኪ። ኦኬ፣ ናይ ዮሃና መልእኽቲ መጀመርታ ንክብርቲ ወላዲተይ፣ ንኣሕዋተይ፣ ብልቢ ዝፈትዎ ወደይ፣ መሓዙተይ ኣብ ኣስመራ ዘለዉ፣ ኣብ ደገ ዘለዉ፣ ንሓይልታት ምክልኻል ኤርትራ ርሑስ በዓል። ርሑስ ኣውደ ዓመት ይብል። ንሕና ድማ ምስ ስድራ ቤትኪ፣ ምስ ፈተውትኺ፣ ምስ ኩሎም ርሑስ በዓል ቅዱስ ዮሃንስ ይግበረልኪ። ኣሜን፣ ኣሜን። Thank you። ርሑስ በዓል። ኣረሺ። ሄለን። ከመይ ኣሎ እዚ ቅንያት ቅዱስ ዮሃንስ? ምድላው ከመይ ኣሎ ነውደ ዓመት? ብጣዕሚ ደስ ዝብለካ ጽቡቕ በዓል፣ ርሑስ በዓል ቅዱስ ዮሃንስ ይግበረልና። ደስ ዝብል ተቋናኒና ተሓናኒና ከምዚ ትርእና ደስ ኢልና። ኩልና ናይ ኣሸንዳ ቆልዑት ኮይንና ጽቡቓት ናይ ቅዱስ ዮሃንስ ገልገለ መስቀል ደስ ዝብል ቅዱስ ዮሃንስ እዩ ብጣዕሚ። ድምቀት ደቂ ኣንስትዮ ኣብ ቅዱስ ዮሃንስ ከመይ ትገልጽዮ ሄሉ? ብጣዕሚ ፍሉይ ንዓይ ብሕልፊ ደስ ይብለኒ። ኩላህና ፍሉያት በቃ ኣብቲ ወርሒ እቲ ዘለና ጽቡቓት እንዲና ኣብ ርእሲኡ ኸዓ ጽባቐ ንውስኸሉ። ተቋናኒና ተሓናኒና። ኣብ መወዳእታ ናይ ዮሃና መልእኽቲ ከተመሓላልፊ ዕድል ክበኪ። ንኹሉ ህዝቢ ኣብ ደገ ወጻኢ ዝቕመጥን ኣብዝን ርሑስ በዓል ቅዱስ ዮሃንስ ክብሎም ይደሊ። ከምኡ ንስድራ ቤተይ፣ ንደቀይ ኣብ ደገ ኣለዉ እውን ኣብዚ ዘለዉ ኸዓ ርሑስ ቅዱስ ዮሃንስ ይግበረልኩም ይብሎም። ከምኡ ኸዓ ንሓይልታት ምክልኻል፣ ከምኡ ኸማን ክቡር ፕረዚደንት ኢሳያስ ኣፈወርቂ ኸዓ ብፍሉይ ከዓ ርሑስ በዓል ስድራ ቤትካ ምነየሉ። እሺ። ራህዊተይ፣ ከመይ ኣሎ ስራሕ? እግዚኣብሔር ይመስገን፣ ጽቡቕ። ከመይ ኣሎ ቅዱስ ዮሃንስ ቅንያት ሃንሰ መስቀል? ቅንያት ቅዱስ ዮሃንስ ጽቡቕ ኣሎ። ስራሕ ከመይ ይጽዕቕ ዶ ኣብዚ እዋን? እወ፣ ስራሕ ጽዕቕ እዩ ሕጂ። ዝቑነና ይበዝሓ? እወ፣ ዝቑነና በዝሓ እየን። እንታይ እቲ ብፍሉይ ቅዲ ዝቑነንኦ ኣብ ቅንያት ሃንሰ መስቀለ? ኣብ ቅንያት ዮሃንስ ዝበዝሕ ጋመ እየን ዝቑነና። ጋመ ይቑነና። ባዕለን ድየን ዝመርጻ ወላ ትመርጻለን ኣብቲ ቅዲ? ዝበዝሕ ሰብ እኮ ባዕሉ እንድዩ ዝመርጽ፣ ግን ዘጸብቐሉን ዘይጸብቐሉን ርኢኻ ኸዓ ከም ዝሕሸካ ትብሎ። ዝኸውን። ሕራይ፣ ብፍሉይ ትዝክርዮ ዘጋጠመ ኣሎ ዶ ቅዱስ ዮሃንስ? ዝበዝሕ እንታይ ጋመ ገለ እንድየን፣ ግን ከዓ ትጽቢት ይበዝሐ ንበረ ሰብ በዝሕ። ሪጋ በዝሕ ገለ። ጠጠው ኢለ ድን ክጽበያ ዝውዕላ። ንዓኻ ከዓ ይደሊ። ንዓኻ ዝደሊ ከምኡ። ጽበ። ኣብ መወዳእታ ናይ ዮሃና መልእኽቲ ተመሓላልፊ ዕድል ክበኪ። ናይ ዮሃና መልእኽቲ ዘመሓላልፎ ንኣቦይ ኣቶ ያሬድ ገብራይ፣ ነደይ ስላስ፣ ንብምልኦም ኣሕዋተይ፣ ንብምሉእ ህዝቢ ኤርትራን ንሓይልታት ምክልኻል። ንሕና እውን ንዓኽን ንስድራ ቤትክን ንፈተውትኽን ርሑስ በዓል ንምነየልክን። ሄሉ፣ ርሑስ በዓል ይግበረልና። ኣሜን፣ ኣሜን፣ ንኹላህና ኣሜን። ንሕና የቐንየልና። ክንመጽእ ኢና። ምሳሕ ኣሎ ድዩ ገዛ? ግድን፣ ግድን። በቃ ምሳሕ ገዛ ኢና። ሄሉ፣ thank you። ርሑስ በዓል። እሺ፣ የቐንየልና። ርሑስ። መጀመርታ ሙሉእ ስምካ ከተላልየና፣ ተመክሮ ናይ ስራሕ ክንደይ ዓመት? መጀመርያ እስማዒል መሓመድ ይበሃል። ተመክሮ ናይ ስራሕ ድማ 18 ዓመት። ኣብ ትካል እዚ እውን ዳርጋ ሳልሳይ ዓመት ሒዘ ኣለኹ። ሕጂ ብመጀመርያ ከዓ ንዓኻትኩም ነቲ ግዜኹም ወፊኹም ኣብዚ መፂኹም ምሳና ከምዚ ኢልኩም ክትዘራረቡ እቲ ትካልና መሪፅኩም ምምፃእኩም ክነመስግን ንደሊ። Thank you። ኣብ ቅንያት ኣውደ ዓመት ከመይ እዩ? ይጥለብ ዶ ዙርያታት? ኣየናይ ዓይነት እዩ ሞር ዝጥለብ? በየናይ ቅዲ ከዳ ኣሰፋፍያ? ልክዕ እዩ። ኣብ ግዜ ኣውደ ዓመት ድዩ ኣብ ጥሪ እንድዩ እቲ ቀንዲ ስራሕና። ሕጂ እቲ ንብረትና እውን በብደረጅኡ እዩ። እቲ ሰብ እውን በብዝዓቕሙ ገይሩ ይገዝእ ማለት እዩ። ሕጂ እቲ ስራሕ ኣብዚ እዋን እዚ ብጣዕሚ ጽቡቕ ኣሎ። ቀጺለ ድማ ርሑስ በዓል ቅዱስ ዮሃንስ ንክገብረልና ዓመተ ራህዋ ቅሳነት ዘሎ ኮነልና መልእኽተይ የመሓላልፍ። ንዓኻን ንፈተውትኻን ርሑስ በዓል ክገብረልካ ንምነ። ቴንክ ዩ። ሕራይ። ክቡራት ተኸታተልትና፣ መደብና ከመይ ኣሎ? ከምዚ ትዕዘቡና ዘለኹም ብምኽንያት ቅዱስ ዮሃንስ ኣብ ጎደናታትና ዘወር እንዳበልና ናይ ዮሃና መልእኽቲ፣ ከምኡ ነዚ በዓል እዚ የድምቕ እዩ ዝበልናዮ ኣብ ኣከዳድና፣ ኣብ ኣለባብሳ፣ ኣብ ኣቋንና፣ ኣብ በዓል ርግኦን ውፅኢት ፀባን ዘተኮረ መደባት ኢና ናባኹም ነብሎ ዘለና። መደብና ጌና ቀጻሊ እዩ። ሕጂ ድማ ኣብ ሩማና ተረኺብና ንሽፎናት ከመይ ኣሎ፣ ኣብ ኣውደ ዓመት ከመይ ዝጥለብ ሽፎናትን ካልእን ናይ ዮሃና መልእኽትታትን ኣብ ውሽጢ ኣቲና ከነብሎ ኢና። ንስኻትኩም ድማ ከምቲ ወትሩ ትገብሮ ምሳና ክትከታተሉና ብኽብሪ ዕድመኩም። ሰናይ ምክትታል። ሰላም። ርሑስ በዓል። ኣሜን። ከመይ ኣሎ በዓል? መጀመርታ ሙሉእ ስም ክኸተላሊና። ልዋም ኣብርሃ እበሃል። ኣብ እንዳ ሽፎን እንታይ ኸ ዋና ወላ? እዋ፣ ኣብዚ ዋና እየ። እዋ። ኣብ እንዳ ሽፎን ኢኻ ትሰርሕ? እንዳ ሽፎን ትሰርሕ። ክጽቡቕ ኮንኪ ተቆናኒንኪ ገለ ማለት ኣውደ ዓመት። ኣብ ማዕረ ኮንኪ። ከመይ ትገልጽዮ ድምቀት ደቂ ኣንስትዮ በውደ ዓመት? ድምቀት ደቂ ኣንስትዮ ኣብ ኣውደ ዓመት ብጣዕሚ እዩ ጽቡቕ። ብፍላይ ኣብዚ ሰዓት እዚስ ኩለን በቃ ደቂ ኣንስትዮ ይኹና ንኣሽቱ ይኹና ኩለን በቃ ወላ እታ ዝነኣሰት ዕድመስ በቃ ብፍሉይ እያ ክስታይ ትገብሮ ንኣውደ ዓመት። ወላ ሽፎን ከማን እታ ዝነኣሰት ወላ እያ ትኽደኖ ዘላ። እወ። ኣውደ ዓመት ብጣዕሚ እዩ ጽቡቕ። ከመይ ኣሎ ኸ ዕዳጋታት ሽፎን ገለ? ኣሎ፣ እግዚኣብሔር ኣይ ናይ ይመስገን። ደሎ እቲ ሞደርን ገለ ይወስዳ ኣለዋ ዶ መንእሰያት ገለ? ወላስ ዓበይቲ ገለ? ኩለን በቃ ሎሚ እቲ ብፍላይ ሎሚሲ ወላ እተን ዝነኣሻ ከማን ሽፎን ክደና፣ ወላ እተን ዝዓበያ ኩለን እየን ዝኽደና። ክጽብቕ እዛ ሽፎን ባይዘወይ ብጣዕሚ ጽቡቕ። ጽቡቕ ኣብ ግዜ። ወላ ንዓን ከነኪና ሕራይ ክመርጽ። ኣለዋ። ሎሚ ከመይ ሽፎን፣ ብኸመይ ኢኻ ትመርጾ? ሲዝን ኣለዎ ድዩ ትኽደኖ ሽፎን? ወቕቲ። ብፍላይ ሕጂ ለንቀነ እኮ ከምዚ ቅንያት ቅዱስ ዮሃንስ፣ ቅንያት ቀጠልያ ስለ ዝኾነ መብዛሕትአን እዘን ደቂ ኣንስትዮ ወላ እዘን ኣንስቲ ገለ ኣብ ቀጠልያ እዩ ዘሎ ሓይለን። እወ፣ እወ። ዝኾነ ክደና ከላ ብምሉእ ዝትርኢ ዘለኽስ ሓደሽቲ ፋሽናት ሓድሽ ፋሽን እዩ ማለት። ኦኬ። ክንደይ ኢኻ ክንደይ መስፈይ? መስፈይ ከከም ዓይነት ስፌት ዲዛይናት፣ በበይኑ ዓይነት ዲዛይናት እንጂ ዘሎ። ዲዛይን መን መርጸሉ? ባዕሎም ዲዛይን ሰፈይቲ? ወላስ ባዕሎም ይሕግዝዎን እዮም። ወላ ብዝያዳ ከዓ እሰን ከዓ ስእሊ ሪኤን ድየን ብካታሎግ ሪኤን ድየን ክመርጾ እየ። ወላ ባዕልኻ ከማን ከመይ ከም ዘድልየን ሲ ትሕብረን ኢኻ ማለት እዩ። ሕጂ ምሳይ ከመይ ኸይድ? ኣለኽዮ፣ ንዓኽና ይጽበልኪ። Thank you። ሕጂ ንዘን ዓበይቲ ገለ ኸውን ከሎ፣ ወላ ካብ ከምዚ ሕጂ ኣብ ከሚስታት ገለ ንመርጸለን ማለት እዩ። እቲ ሰፋፊ። ዝያዳ እተን ንኣሽቱ እየን ዝመርጽኦ ሞር ማለት እዩ። እወ። ጸባቕ ዲዛይን እዚ እዩ ዘሎ ሕጂ። ወላ ኢዱ ገለ ረእዮ ኩሉ ነገር ማለት እዩ። ዝያዳ ከዓ እዘን ዓበይቲ ከዓ ኣብ ከምዚ ነገር ይፈትዋ ማለት እዩ። ኣብ ሓንቲ ከሽከሽ ይኹን ኣብ ካልእ ከዓ ይፈትዎ ዝያዳ ማለት እዩ። እዛ ናትካ ከምሰይ ነታ ትደክ ጽብቕ። ሕጂ ምስ ኩለን እያ ትኸይድ። ሰዓት ቀጠልያ እንዲ ናይ ቅዱስ ዮሃንስ ኢለ ሓዳሽ ተኸዲነ እያ። እዋ፣ ብጣዕሚ ጽብቕቲ። እዋ። ሓቂ ዘረባ ብዘይ ደቂ ኣንስትዮ ኣውደ ዓመት ከመይ ምቐረጽክዮ ሎሚ? ምተኻእለ ዶ ከይተቋነና ከይተበላ ገለ ብጣዕሚ? ብፍላይ ኣብ ቅዱስ ዮሃንስ ሲ እዋ። ክቁነና፣ ክጸባበቓ፣ ክቀያየራ ጥራይ ዘለወን በቃ። ብፍሉይ ሚሞሪስ ትዝክርዮ ተዘክሮታት ብዛዕባ ቅዱስ ዮሃንስ ቆልዓ ኮንኪ ንኣሽቱ ከለኻ ገለ? እዋይ፣ እንዴ፣ እኔ እኮ ምስ ብዙሕ ሚሞሪስ እንድዒ። ይብል ክብል? እዋ፣ ቁሩብ ዝዝከረንስ ኣብቲ ቅድም ንኣሽቱ ዝነበርናዮስ፣ ጋመ ተቆኒነን ገለ ክንሪአን ከለና፣ ንሕና ከዓ ቆኒና ክንውድስ ገለ ከለና፣ ስጋ ኣብዘን እያ ንመጽእ ነርና፣ ካብ ገዛውትና ናብዚ ንወርድ ነርና። ትውድስ እንዳወደስኪ? እንዳወደስናስ ሹቕ ንበጽሕ። ሓቂ ዘረባ ቅዱስ ዮሃንስ ብጣዕሚ ጽቡቕ ዝኾነ ተዘክሮታት እዩ ዘሎ። ብዓብዩ እቲ ክራማት ብዓብዩ እቲ ክራማት ከዓ ዝበለጸ ነገር እዩ። ናይ ዮሃና መልእኽቲ ከተመሓላልፊ ዕድል ክበኪ። ናይ ዮሃና መልእኽቲ ከሕልፈሎም ዝደሊ መጀመርታ ንኽቡር በዓል ቤተይ፣ ንስድራይ፣ ንወለደይ፣ ንኹሎም፣ ንደቀይ ከዓ፣ ንመሳርሕተይ ብምልኦም ኣብዚ ዘለዉ፣ ንኣሕዋተይ፣ ንኹሉ በቃ ንዓይ ቤተሰበይ ብምሉእ፣ ብፍላይ ከዓ ንዓኹም ከዓ። Thank you። ንሕና እውን ንዓኽን ንፈተውትኽን ንመሳርሕትኽን ብምልኦም ርሑስ በዓል ቅዱስ ዮሃንስ ንምነ። ሕጂ ሽፎናት ክንመርጽ ኢና ማለት እዩ። ሽፎን ክንመርጽ እያ። ተኸታተልትና ከምዚ ክትብሉ ትሰምዑ ጸናሕኩም፣ ሎም ሽፎን ክኸነኪ ኢላትኒ ኣላ። ባዕልኺ ኢኺ ትመርጽለይ፣ ምኽንያቱ ባዕልኺ ትመርጽሉ መዓልቲ ናይ ቅዱስ ዮሃንስ መረጽክያ። ኖ፣ ኖ፣ ባዕልኺ ኣርእይኒ፣ ማለት እቲ ሌተስት ደሎ። ጸገም የለን። ወላ ከምዛ ገይረያ ዘሎ ኮይና፣ ወላ እዚኣ ክኸድነኪ ትኽእል እያ፣ ጸገም የለን። ወላ ውድእቲ ላ ጌርክያ ትኸዲ። ሕጂ? ጸገም የለን። መረጽክዮ። ሕራይ። ጸገም የለን። በቃ፣ እሞ ከምኣ ከፍትና። በቃ፣ እሺ። ዋው፣ thank you። ርሑስ ኣውደ ዓመት። ርሑስ ኣውደ ዓመት። Thank you so much። ጽብቕቲ ኮይና ብጣዕሚ። ከመይ ኮይና ተኸታተልትና? ባይዘወይ ከምዚ ሓድሽ ክዳን ተተኸዲንካ ትሕጎስ ኢኻ ድብሎ ናይ ብሓቂ ተሓጒሰ። ቴንክ ዩ። ካብ ኩሉ ወላ ከለራ ወላ ሕብራ ከምዚ ንዓይልካ ዘደለኻያሲ። ብኸም እንደ ትማል ምስ ቀረፅኩስ ገይረያ። እዚኣስ ንዓ ትኸውን። ቴንክ ዩ ሶ ማች ልዋመይ። ብሽመይን ብሽም ተኸታተልቲ ኤርትራ ሜድያ ኔትወርክን ንኹል ንዓኺን መሳርሕትኺ ርሑስ ቅዱስ ዮሃንስ ገብረልኪ ንምነ። ቴንክ ዩ። ንዓመታ ከምዚ እዋን ብኻልእ ብዓብዪ ኣገባብ ክንራኸብ ተስፋ ይገብር። ቴንክ ዩ። ርሑስ በዓል፣ ርሑስ በዓል ልዋመይ። ሕራይ እሺ። ክቡራት ተኸታተልትና፣ ኣብ ሮማና ዝጸናሐና መደብ ነዚ ይመስል ነይሩ። መደብና ጌና ቀጻሊ እዩ ዘሎ። ሓድሽ ሽፎነይ ተኸዲነ ናይ ዮሃና መልእኽታት ናባኹም ዘወሮ እንዳበልኩ ከቕርቦ እየ። ንስኻትኩም ድማ ከም ወትሩ ክትከታተሉኒ ብኽብሪ ዕድመኩም። ሰናይ ምክትታል። ስመይ ተኸዘ ማርያም በሃል። ኣብዚ ትካል ከዓ ይሰርሕ ማለት እዩ። ሕራይ፣ ከመይ ኣሎ ዙርያታት ኣብ ቅንያት ዮሃንሰ መስቀለ? ተጠላብነት ናይ ዙርያታት ከመይ እዩ? እዋ፣ ተጠላብነት ኣብ ዙርያ ኣብዚ ክራማ ጽቡቕ እዩ። ሓደ ካብ ወፃኢ ዝመፁ ኣጋይሽ ኣለዉ። ብተወሳኺ እውን ናይ መርዓ እዋን ስለ ዝኾነ ጽቡቕ እዩ ዝሃለኽ፣ ደሓን እዩ። ጽቡቕ ናይ ስራሕ ግዜ እዩ። ሞራይ ናይ ዝጥለብ። እዋ፣ ሎሚ ሕጂ ዝበዝሕ ሰብ ዝገዝኦ ዘሎ እዚ ኣብ ቅድሚኹም ኣብ ፊትኩም ትርእይዎ ዘለኹም መነን ዙርያ ዝበሃል ንሱ እዩ። ብብዝሒ ሰብ ንዑ እዩ ዝእዝዝ። ሓደሽቲ ፋሽን ዙርያታት ኣለኹም፣ በዓል እዚ ኣብ ላዕሊ ትርእይዎ ዘለኹም ዋላ ዝብዝ ዘሎ ዝበዝሕ ንዑ ይእዝዝ። እዚ ድማ ተወሳኺ ምስ መርዓ ተኣሳሲሩ ድማ ፍታል ጥልፊ ይኸይድ። እዚ ድማ ኣዴታትና ንመቋረቢ ዝኽደንኦ ክዳን እዩ። ከምኡ እናበልና ብዙሕ ኣሎ ማለት፣ ነፀላ እውን ኣሎ፣ ካልእ እውን ኣሎ። ኦኬ፣ ሕራይ፣ ቅንያት ዮሃንሰ መስቀል ከመይ ኣሎ? ብጣዕሚ ጽቡቕ ኣሎ። ብጣዕሚ ጽቡቕ ኣሎ። ርሑስ በዓል፣ ርሑስ በዓል ቅዱስ ዮሃንስ፣ ርሑስ በዓል ዒድ መውሊድ፣ ርሑስ በዓል ሃንደሰ መስቀለ ንኩሉ ህዝቢ ኤርትራ ውሽጥን ወፃእን ዘሎ ብማዕረ ርሑስ በዓል ክብል እፈቱ። ሕራይ፣ ንዝሃብካና ግዜ ካብ ልቢ ኢና ነመስግን። ንዓኻን ንመሳርሕትኻን ፈተውትኻን ከዓ ርሑስ በዓል። ቴንክ ዩ። ቴንክ ዩ። ህያብ ናይ ቅዱስ ዮሃንስ ንዓኹም። እዋ፣ ቴንክ ዩ በሉ። ብሽም ቅዱስ ዮሃንስ። ቴንክ ዩ ሶ ማች። የቐኒልና። ብሽመይን ብሽም ተኸታተልቲ ኤርትራ ሜድያ ኔትወርክን ካብ ልቢ ኢና ነመስግን። ርሑስ በዓል። ክቡራት ተኸታተልትና፣ ከም እትርእይዎ ዘለኹም እዛ ቅዱስ ዮሃንስ ብጊፍትታት መትሓዚ እዩ ተሳኢንዋ ዘሎ። ሽፎን ተኸዲንና፣ ሕጂ ድማ ምስኣ ትኸይድ ነፀላ ተዋሂብና ኣለና ማለት እዩ። በዚ ኣጋጣሚ ንስኻትኩም ድማ ከም ዝቐናእኩም ጥርጥር የብለይን። ሕራይ ክቡራት ተኸታተልትና፣ ነዛ ቪድዮ ተኸታቲልና ተመሊስና ኣለና። ሰሱ ግን ኣብዚኣ ሕቶ ኣላትኒ፣ ዝበዝሓ ደቂቕ ቁነና ነይረን። ኣይ ሕጂ ከመይ እዩ ወይ ዮናን ገለ ምስ ናይ ኣሸንዳ ዶ ምትሓዝ ምትሓዝ ምስ ናይ ኣሎ? ኣሸንዳ ምትሓዝ ኣሎ። ኣነ ኣብዚ ኣጋጣሚ እዚ ኣዝዩ ዘሐጉሰኒ ነገር ከዓ ብጣዕሚ እቲ ባህላዊ ውርሻና ካብ ጀነሬሽን ናብ ጀነሬሽን እንዳቐጸለ ዝያዳ ከማን ድምቀት ድወሰኸ ኮይኑ ስማዓካ ሕጂ። ብጣዕሚ። ምክንያቱ ኣዴታትና ጥራይ ኣይኮናን ዝቑነን፣ ንኣሽቱ ኣሕዋትና መዓት ዝቑነና ኣለዋ። እቲ ቀንዲ ጥራሕ እዩ ተፈላልዩ። ንኣብነት ሕና ትገብር ተነይራ፣ ጽፍሪ ትገብር፣ ጽፍሪ ትገብር ገለ። ጨጉረን ጥራይ እንድሕር ነይሩ ከምዚ ኣርቲፊሻል ውስኽ ኣርቲፊሻል እንታይ? እዚኣ ግን ተቐይመልክና ኣለኹ። እዚ ኣርቲፊሻል እንታይ? ሕጂ ሓንቲ ካብዘን መፅዓ ንዓመት ኣብዚ ኣርቲፊሻል ክንቁነን ደስ ምበለኒ። ኣነስ ወላ ሓንቲ ደፍና እንታይ እንተን ፀጉረይ ቦቂለና ደስ ስለ ዘሎ ሕጂ ፅቡቅ ቅድሚ ዓመት ከምዚ ነበረ እንሰማኬን ነይረ። ሕጂ ፅቡቅ ቦቂለን ኣለዋ። ምክሐለን እየ ስጋዕ ሽዑ ሲ ክብሐን እየ። ግን ተቐይመልክ ኣለኹ። እንዳ ቀምቃማይ ገለ ነዘን ኣብ ግምት ኣይረኸበ። ዝቕምቀም ነይረ ባይ ዘ ወይ። እዋ። ኣብዚ ናይ ደቂ ኣንስትዮ ገለ ፍፁም። ፀጉሪ ማለት ምክንያቱ ምክንያት ኣለዎ እንድዩ፣ ሰብ ከምዚ ብፋሽን እዩ ዝመስሎ፣ ግን ምክንያት ነይሩ እዩ ከምኡ መግበሪ። ተዝኽእል ከማሲ ሙሉእ ርእሰይ ምተላፅኾ ነይረ እየ ዝብል። ዋሕዲ ነይሩኒ። ምስ ሓረስኩ ብሕልፊ ምስ ተበላሸወ ሓፂር ክገብሮ ከምዚ መጓደል እየ ነይረ። ድሓር ግን ባዕለይ ከዓ ሳዕሪ ኢልካ ናብ ቻማ ከይደ። ግን ቻማ ኩን ስትል ገይረ ከለኹ ቁኖኖ ነይረ እየ። ዱባይ ፍርቂ ርእሰይ ተቆኒነ እፈልጥ እየ። ቻማ ጌርክዮ? ቻማ ከሎ እዚ ድላፃይ ከሎ እዚኣ ዱባይ ተቆኒና። ዱባይ ተጠባቢ። ግን ናይ ብሓቂ ጣበባ እየን። ሕጂ እቲ ኣርቲፊሻል ከምዚ በዚ ኮፍ ምስ ኣበለቶ ከምዚአን በጢለን ዘለዋ እየን ዝመስላ ነይረን። በቃ ኣይፈልጠካ። ሰው ሕጂ ስቕ ኢልኪ ክትገብሪ ዘለኹ ናብታ ናተይ ቆናኒ ዶ ክወስደኪ? ገለ ክጣበበልኪ እያ። በቃ ሕጂ እሳ ኢዳ ኢዳ ይባላል። ድሕሪ እዛ መደብ ናብኣ ክንከይድ ኢና ሰሲ። ከማይ ኢና ክንገብር። ቁኖ ትፈቱ ዶ? እዋ ብጣዕሚ። ወላ ዓሚ ቅዱስ ዮሃንስ ተቆኒነ ሕሊፈዮ ነይረ። ብጣዕሚ እየ ቁኖ ዝፈቱ። ኣብ ነዊሕ ግን ቁኖ እምበር ፈትዮ እየ ቁኖ። ቁኖ ደስ ዝብለኒ እዩ። የማዕርገካ ኢኻ። ብጣዕሚ ቅይር ይደብለካ። ሕጂ እንዳ መን ኢና ክንምሳሕ? ሕጂ ዮናን ኣስተንፊስኪ፣ ከባድ ኣስተንፈሳ። እንታይ ደኣ፣ ከባድ ኣስተንፈሳ፣ ኣስተንፊስኪ። ፈሪሓታ እያ። ንዓኹም ደይኮነ እዩ። ሕቑፍ ኣቢለኩም ክኸይድ እየ፣ ጽቡቕ ተዋዓሉና ኸኣ። ማስ እዚ ኩሉ ዕዳጋታት ውዒላ ጥራሕ ኢዳ ከም ዘይትመጽእ ፍሉጥ እዩ። ሰሰ። ንሕና ወሪድና። ዮና። እዛ ጠስምን ርግኦን እያ። ኣንታ ዘይታ ዝቐለለት እያ። ደሓን ካብታ ጠስሚ ኸኣ ኮነ ክልተ እግሪ ማዕጾ ግድፍ። እንድዒ፣ ኣነ ብወገነይ ክብሎ ከም ዝበልኩ እንድሮ ኢለዮ እንዲ ሓቂ ዘረባ ንዓመታ ብሰላም የጽንሐና። ኣሜን። ካብኣ ትዓቢ ብሂል የላን ሎሚ። ኣሜን። ምስ ጥዕና፣ ምስ ጸጋ፣ ምስ ደቅና፣ ምስ ስድራና፣ ምስ ንፈትዎም ኣሕዋትና ንዓመታ ከምዚ እዋን ደጊሙ የራኽበና። ነዚ ሕጂ ዮናን ከይተምስሐና እንድያ ትፈርሕ። ሰንቢዳ እኮ እያ። ደሓን ጸገም የለን እኮ። ልብኻ ኣለኹ። መብጽዓ መብጽዓ እንዲ እንዳ ካልኣይ እንታይ ጽቡቕ ነገሩ እንዳ ርግኦ እንዳ ጠስሚ ኢኺ ውዒልኪ ዘለኺ። ተገደደሲ ኣብ ማዕጾ ዝግደፍ ጠስሚ ኣይኮና እኮ ናባኺ ትደፍኣ ዘላ፣ ካብ ግዳጅ ናባኺ ትበጽሕ። ኣነ ኣብዚ ሓንቲ ገዛ ኣነ እንደ ክትብል እያ። ክቡራት ተዓዘብቲ፣ ከምዚ ክትርእይዎ ዝጸናሕኩም ድምቀት ደቂ ኣንስትዮ ኣብ ቅንያት ኣውደ ዓመት እንታይ ይመስል? ነዚ ከነቕርበልኩም ዝጸናሕና ትሕዝቶ እዩ ነይሩ። ሶስን ዓመታ እዚ እዋን ትብለና ጸኒሓ። ኣውደ ዓመት፣ ኣውደ ዓመት ኩሉ ግዜ ትማባጽዖ ወይ ትፋልዮ ነገር ኣዝዩ ደስ ዝብለካ፣ ይሰርሓልካ ኮይኑ ከኣ ስምዓኒ። ቃል ክትዘርእ ከለኻስ ኖርማል ኣይኮነን። ኩሎም መለኮታውያን ሓይልታት ፍቕሪ፣ እምነት፣ ተስፋ፣ ተጻዋርነት፣ ልዕሊ ኩሉ ድማ ጥበብ ዕጥቅና ይኹን። ንዓመታ እዚ እዋን ብድምቕ ዝበለ ሃዋህው ኢና ክንራኸብ። ሰሰናዩ ንኹልና። ርሑስ ቅንያት በዓል ቅዱስ ዮሃንስ። Thank you. ከምኡ በሊ ዕፎይ፣ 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 ተስፋኺ ኣትርሪ። ከምኡ በሊ ዕፎይ፣ ዕፎይ።